ኣሜሪካን እስራኤልን ብምዃን ኣብ ልዕሊ ኢራናውያን ብጣዕሚ ዝተፈላለዩ ግፍዕታት ክፍጽሙ ተራእዮም ኣለዉ። ኣብቲ ዝተራእየ ደሞ ሲኤንኤን ክሕብርዎ ዝተኻእሉ ንትራምፕ ብዙሕ ዘረባታት ክዛረብዎ ወይ ደሞ ክሓትዎ ክኢሎም ኣለዉ። ንምንታይ እዩ ኣብ ልዕሊ ህዝቢ ኢራን ብዙሕ ጸቕጥን ብዙሕ መቕተልትን ዝፍጸም ዘሎ እውን እናተባህለ ነይሩ። ከባቢ 70,000 ዝኾኑ ሰብ እውን ሞይቱ ኣሎ። እቲ 70,000 ደሞ ንጹህ ሰብ ብቻ ኣብ ኢራን ዝሞተስ ከባቢ 70,000 በጺሑ ኣሎ። እዚ ነገር እዚ ድማ ክስተኻኸል ከም ዘለዎ እውን ክቕጽል ከም ዘይብሉ እውን እዮም ዝሓበሩ ነይሮም። ይኹን ደኣ እምበር ብዙሓት ዜጋታትና ብምሟት ኣብዚ ጸገም እዚ ብምእታይ ብዙሕ ጉድኣት ክበጽሕ ክኢሉ ኣሎ። ስለዚ እንታይ ክግበር ይከኣል ብዝብል ድማ ዓብዪ ዘረባታት እናተዛረቡ ነይሮም ማለት እዩ። እዚ ብምግባር ግን ማንም ዝኾነ ዜጋ ክግነ ከም ዘይብሉን ኣብቲ ቦታ እሱ ተተገንዩ ድማ ኢሊሚኔት ወይ ደሞ ክነጥፍኦ ክንኽእል ኢና ድማ ክብል እዩ ትራምፕ ሓቢሩ ዘሎ። ኣብዚ ነገር እዚ ማንኛውም ሰብ ክንቀሳቐስ ከም ዘይብሉን ኣብቲ ቦታ እሱ ዝተገነየ እውን ክጽጋዕ ከም ዘለዎን ናብቲ ቦታ እሱ ክቐርብ ከም ዘይብሉን እዮም ሓቢሮም። ኣብዚ ዝጠየቕዎ ዘረባታት ህዝቢ ኢራን ንምንታይ ይሳቐ ደው ክብል ከም ዘለዎ እውን ሓቢሮም። እዚ ጥያቄ እዚ ዘናደዶ ትራምፕ ድማ ብዙሕ ዘረባታት ክዛረብ ውዒሉ ኣሎ። እዚ ነገር እዚ እንድሕር ደኣ ዘይተስተኻኺሉ ብዙሕ ጉድኣታት ክፍጸም እዩ። ስለዚ ኢራናውያን ካብቲ ዘለኹሞ ወይ ድማ ኣብቲ ታርጌት ንገብሮ ቦታታት ክትርሕቁ ከም ዘለኩም ድማ ክብል ተዛሪቡ። እሱ ጥራይ ኣይኮነን፣ ከባቢ ሓሙሽተ ዝኾኑ ናይ ፋሚሊ ዝነበሩ እውን ኢሊሚኔት ተገይሮም ኣለዉ። እሱ ድማ ንጹሃን ዜጋታት እዮም። በብመዓልቱ ኣብ ኢራን ካብ እስራኤል ንላዕሊ ዝመውት ከባቢ 10 ዕጽፊ ዝበልጽ እዩ። እዚ ብምግባር ግን እቲ ነገር ደው ክብል ኣለዎ ብምባል እዮም ኢራናውያን ሓቢሮም ዘለዉ። ላብ ከባቢ 60 መዓልቲ ጌርና ኣለና፣ ናብ 2 ወርሒ ዝኣክል ገይሩ ኣሎ እዚ ውግእ እዚ ካብ ዝጅመር። ስለዚ መፍትሒኡ እንታይ እዩ ክብል ድማ ሓቢሮም። ንትራምፕ ዝጠየቕዎ ድማ ዓብዪ ጥያቄ ነይሩ። እዚ ነገር እዚ ኣብ ውሽጢ 2 ሰሙን ክውድኦ እየ ኢልካ ነይርካ። ይኹን ደኣ እምበር ንህዝብና ንዓለምን ዝተፈላለዩ ሃገራት እውን እናሸወድካ ትርከብ ኢኻ ክብል ድማ ሓቲቶሞ። ንምንታይ ኢኻ ኣብ 2 ሰሙን ዝኣክል ክውድኦ እየ ኢልካዮ ነበርካ፣ ናብ 2 ወርሒ እውን ወሲዱ ዘሎ? ንምንታይ ኢኻ እውን ኣብ ልዕሊ ህፃውንትን ዝተፈላለዩ ዓበይትን ትወቅዕ ዘለኻ ክብል ድማ ሓቲቶሞ። እሱ ደሞ ዝበሎ ዓብዪ ጥያቄ መልሲ ነይሩ። እንድሕር ደኣ ኢራን ኒኩለር ተሒዛ ንዓና ብቻ ከይኮነ ንዓለም እውን ናይ ምጥፋእ ዕድል ወይ ደሞ ዕላማ ከም ዘለዋ እውን ክሕብረሎም ይፈቱ። እንድሕር ደኣ ተሒዛ እውን ንኣኹም ዓብዪ ጥቕዓት ከም ዘለዎን እዚ ነገር እዚ ደሞ ናብ ማንኛውም ዓለም ከይኸረረ ተሎ ኣነ ክስተኻኸሉ ከም ዘለኒ ድማ ክብል እዩ ገሊጹ ዘሎ። ይኹን ደኣ እምበር ዜጋታት ኢራን ብምውጻእ ናብቲ ዜና ዘለዎን ዝተፈላለዩ ብዙሓት ዜናውንቲ ዘለዎ እውን ብምእካብ ድምጾም ጭርሖቶም ከስምዑ ክኢሎም ኣለዉ። እዚ ነገር እዚ ደው ይበል፣ ኣብ ልዕሊ ኢራን ዝፍጸም ዘሎ በደል በደል ኣይኮነን። እዚ ናይ ሃይማኖትን ናይ ዘረኝነትን ምጥፋእ እዩ። ስለዚ ደው ክብል ኣለዎ ክብል ድማ ህዝቢ ኢራን ጭርሖቱ እስካዕ ኸዚ ኣየቋረጸን። ይኹን ደኣ እምበር ማንም ንኣሜሪካ ኣፉ ኣውጺኡ ዝናገራ እስካዕ ኸዚ ኣይተገነየን። ኣሜሪካ ደሞ ኣብ ውሽጢ ኢራን ደሞ ብጣዕሚ ብጣዕሚ ዝኾነ መጥቃዕቲ ብምፍጻም እዚ ነገር እዚ ለኣ ውርደት እዩ ክብል ድማ ሓቢሮም። እዚ ዘበሎም ምኽንያት ድማ ኣብ ውሽጢ 2 ሰሙን እዚ ክውድኦ ዝኽእል እየ እናበለ ነበረ። እስካዕ ኸዚ ምንም ዓይነት ለውጢ በለይ ምምጻእ ኢራን ደሞ እስካብ ክንድዚ ዓቕሚ ብምህላያ ክትፈራርሖ ምኽኣላ እውን ብጣዕሚ እቲ ዘሕፍር ነገር እዩ ክብል ድማ ገሊጾም። እዚ ነገር እዚ ብጣዕሚ እቲ ዓለም ቅውስዋስ ደሞ ኢኮኖምን ክውስኽ ኢሉ ኣሎ። ስለዚ ካብ ኔቶ እውን ክወጽእ እየ እንድሕር ደኣ ተኢሉ ኣሜሪካ ብዙሕ ጉድኣት እውን ተብጽሐና ኣላ። ስለዚ ስነ ስርዓት ክትገብር ከም ዘለዋ እውን ክሕብር ይፈቱ እናበሉ ዝገልጽዎ ዝነበረ ብዙሕ ነገራት እውን ክጎድእ ከም ዝኽእል እውን ሓቢሮም። እዚ ነገር እዚ እንድሕር ደኣ ብቕልጡፍ መፍትሒ እንድሕር ዘይተረኸበሉ ብዙሕ ነገራት ጉድኣት እውን ከኽእል ወይ ድማ ከስዕብ ከም ዝኽእል እውን እዮም ሓቢሮም ዘለዉ። ናብ ከባቢ 25 ቢልዮን ዶላር ዝኸውን ናይ ኣየርፖርት እውን እናቃጸለት ትርከብ ኢራን። እዚ ነገር እዚ ኣብ ህዝባ ዝተፈጸመ በደል ናይ ዓጸፋዊ መልሲ እዩ ክትብል ድማ እያ ሓቢራ ዘላ። እዚ ነገር እዚ ዓቕሚ ኣለኒ ንምውዳእ ዝኣክል ወይ ድማ ንምብኣስ ዝኣክል ከባቢ 1.5 ትሪልዮን ዝኸውን ገንዘብ እውን እስካዕ ኸዚ ከም ዝጠፍአ ወይ ድማ ከም ዝወደመ እዮም እናገለጹ ዝርከቡ። እዚ ነገር እዚ እንድሕር ደኣ ተቐጺሉ ብዙሕ ጉድኣታት ከስዕብ ይኽእል እዩ፣ ብኸዚትና ደው ክነብሎ ኣለና ክብሉ ድማ ገሊጾም። እዚ ውግእ እዚ ያው ኣብ 2 ሰሙን ዝኣክል ክንውድኦ ኢና ትብሉ ዝነበርኩም ለይኮነ ናብ ዓለቕትን ዝተፈላለዩ ጉድኣትን ክተብጽሑ ክኢልኩም ኣለኹም። ዩኤኢ እውን ብዝሓበረቶ ወይ ድማ ሳዑዲ እዚ ነገር እዚ ኢደይ ክወጽእ ይደሊ እየ፣ ምኽንያቱም ኣነ ካብ ብኸዚ ናብ ሃገራት ኣሜሪካን ዝተፈላለዩ ቦታታትን ዝሸይጥ ነበርኩ ብዶላር፣ እዚ ነገር እዚ ኣቋሪጸ ብናይ ቻይና ምንዛሬ ክገብሮ ክእል እየ ብምባል ድማ ካብዚ ስምምዕነት ናይ ኣሜሪካ ዝነበረት ወፂኣ ኣላ። እስካዕ ኸዚ ንኣሜሪካ ተኣማሚነ ደው ዝብለሉ ነገር የለን። ናይ ኢኮኖሚ ጉድኣት ደሞ እናበፅሐኒ ይርከብ። ስለዚ ነዳጅ ኣነ ለቋርፀሉ መንገዲ የለይ፣ ክሸይጥ እየ። ስለዚ እንድሕር ክሸይጥ ደኣ ተኾይነ ናብ ካልእ ዓድታት ክሰድድ ኣለኒ ብምባል ድማ እያ ሓቢራ። እዞም ትሪእዎም ዘለኹም ተታሒዞም ዘለዉ ማለት ናይ እስራኤል ዝነበሩ ሚሊተሪ እዮም። እዞም ሚሊተሪ እዚኦም ዝተፈላለዩ ናይ ኢራናውያን ሰባት ብምውሳድ ወይ ደሞ ብምቕጥቃጥ ብጣዕሚ ግፍዒ ብምክያድ እዮም ተታሒዞም ዘለዉ። ኢራን ደሞ ኣብኦም ዓጸፋዊ ስጉምቲ ከም ትወስድላ እዩ እውን ሓቢራ ዘላ። እዚ ነገር እዚ ደሞ ብዙሕ ስነ ስርዓት እንድሕር ደኣ ዘይብሉ ንኣሜሪካ እውን ንኻሊእ ሽማ እውን ዘበላሹ እዩ ክብል ድማ ሓቢሮም ኣለዉ ሰብ ስልጣናት ናይ ኣሜሪካ ዝኾኑ ምክትላት እውን ዝተፈላለዩ። ይኹን ደኣ እምበር እስካዕ ኸዚ ዘይኣመንሉ እዚ ውግእ እዚ ክቕጽል ኣለዎ፣ እንድሕር ደኣ ዘይቀጸለ ለኣና እውን ዓብዪ ኪሳራ እዩ ክብሉ ድማ እዮም ብዙሓት ናይ ተኸራኸርቲ ሚድያታት ክዛረቡ ውዒሎም። እዚ ትሪእዎ ዘለኹም እውን ምክትል ናይ ዶናልድ ትራምፕ ዝኾነ እዩ። ስለዚ እዚ ነገር እዚ ክስተኻኸል ኣለዎ፣ ነስተኻኽሎ ኢና እውን፣ ኣይዞኹም ኣይትጨናነቑ ክብል ድማ እዩ ሓቢሩ ዘሎ። እቲ ንገብሮ ኣለና ንጥቕሚ ኣሜሪካን ንጥቕሚ ዝተፈላለዩ ሃገራትን እዩ ክብል ድማ እዩ ሓቢሩ። እዚ ብዙሕ ነገር እዚ ዘይተዋሓጠሎም ሰብ ስልጣናትን ሃገራትን ዝተፈላለየን እዚ ነገር እዚ ያው ንሕና ኣይተዋሓጠልናን፣ ስለዚ ንባዕልና ነገር ክንገብር ኣለና፣ ንኣሜሪካ ተኣማሚንና ንገብሮ ነገር የለን ክብል ድማ እዮም ሓቢሮም ዘለዉ። ብቕልጡፍ እውን መፍትሒ ክርከብ ከም ዘለዎ እውን፣ እዚ ነገር እዚ ደው እንድሕር ዘይሉ እውን ብዙሕ ኪሳራታት ከብፅሐልና ይኽእል እዩ ክብል ድማ ሓቢሮም ኣለዉ። ናይ ሎማዓንቲ ዜናታትና ከምዚኦም ዝበሉ ነይሮም። ከምዚኦም ዝበሉ ዜናታት ሒዘልኩም ክመፅእ ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ሰላም ቀንዩ።